ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 16 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ሰናይ ምክትታል ክኾነልኩም እናተመነኹ ድማ ብቐንዲ ነጥብታት ፍልም። ኣብ ዞባ ዓንሰባ ካልኣይ ደረጃ ጽርግያታት ኣብ ማሕበረ ቁጠባዊ ህይወት ህዝቢ ኣመስተርሆት ከም ዝፈጠሩ ተሓቢሩ። ኣብ ንኡስ ዞባ ሃበሮ ምጥቃም ሽጋራን ትምባኾን ኣብ ህዝባዊ ቦታታት ንምውጋድ ጎስጓስ ተኻይዱ። ዓምበርበብ ሼር ካምፓኒ ምምዕባል ሞያዊ ዓቕሚ ኣባላት ካብ ቀዳምነታቱ ምዃኑ ገሊጹ። ፕሬዚደንት ፑቲን ሃገሩ ናይ ዝኾነ ወገን ደገፍ ከም ዘየድልያ ኣፍሊጡ። ኣብ ሞሮኮ ብዘጋጠመ ሓደጋ ምንቅጥቃጥ ምድሪ ጽላት ቱሪዝም ናይታ ሃገር ብኸቢድ ከም ዝተሃስየ ተገሊጹ። ዋና ጸሓፊ ውድብ ሕቡራት ሃገራት ዓለም ለኻዊ ፍትሕን ማዕርነትን ንምርግጋጽ ጉጅለ 77 ቻይናን ክጽዕት ጸዊዑ። ኣብ ዞባ ዓንሰባ ብወፈራታትን ደገፍ ማሽነርን ዝስራሕ ካልኣይ ደረጃ ጽርግያታት ኣብ ማሕበረ ቁጠባዊ ህይወት ህዝቢ መስተርሆ ከም ዝፈጠረ ተሓቢሩ። ወኪል ኤሪና ቤትኤል ሰሎሙን ንዘዳለወቶ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ዓንሰባ ብምትሕብባር ህዝብን ሓይልታት ምክልኻልን ዝህነጹ ዘለዉ ናይ ሓመድ ጽርግያታት ኣብ ማሕበረ ቁጠባዊ ህይወት ነበርቲ ዓቢ መስተርሆ ይፈጥሩ ከም ዘለዉ ኣብቲ ዞባ ሓላፊ ካልኣይ ደረጃ ጽርግያታት ገሊጹ። ኣቶ ሃይለ ኣስፍሃ ንኤሪና ኣብ ዝሃቦ ሓበሬታ፣ ጂኦግራፊያዊ ኣቀማምጣ እቲ ዞባ ብጎቦታት ዝተዓብለለ ብምዃኑ፣ ዝህነጹ ናይ ሓመድ ጽርግያታት ክራማት መጸ ብውሕጅ ዝበላሸዉ እኳ እንተኾኑ፣ ህዝቢ ብዝወስዶ ተበግሶታት ብቐጻሊ እናተጸጉኑ ዝህብዎ ዘለዉ ኣገልግሎት ዝምስገን ምዃኑ ኣረዲኡ። ጂኦግራፊያዊ ኣቀማምጣ ብጎቦታት ተዓብለለ ዞባ እዩ። ኣብ ቀጻሊ ጽገናታት ንጥፈታት ዝካየደሉ እዋን፣ ኩሉ ግዜ ክራማት መጸ ብውሕጅ ዝብሕጎግ ዝተሰርሐ ጽርግያታት ብዓቕሚ ናይቲ ህዝብን ሰራዊትን እንዳተጸገነ ይኸይድ። ልዕሊ ዓቕሚ ብዝኸውን ከኣኒ እዋናዊ ስጉምቲ ክውሰደሉ ዝኽእል መንገዲ እንዳተገብረ ብዝተዋሃደ መንገዲ ይስራሓሉ ኣሎ። ኣብ ንኡስ ዞባታት ኣስማጥ ካብ ዋንኬ ናብ ኦሮታ ዝወስድ 30 ኪሎ ሜተር ዝንውሓቱ ጽርግያ ሓዊስካ፣ ኣብ ዝሓለፈ ሰለስተ ዓመታት ኣብ ንኡስ ዞባታት ዒላ በርዕድ፣ ሃበሮን ዓድተክሌዛንን ብርክት ዝበለ ናይ ሓመድ ጽርግያታት ከም እተሰርሑ ኣቶ ሃይለ ብኣብነት ገሊጹ። ካብ በዓል ሃዊሽ ወይ ዋንኬ ተበጊሱ ንኦሮታ ዝወጽእ መጀመርያ ብህዝብን ሰራዊትን ብዝተዋሃደ መንገዲ ጽርግያ ኦሮታ ኣዝዩ ነዊሕ ስለ ዝኾነ፣ እዚ ናይ ኣስታት 30 ኪሎ ሜትር ንውሓት ዘለዎ ብጎቦታት ተዓብለለ ምስ ምዃኑ ተሰሪሑ፣ ካብ በዓል ባርዋ፣ ዒራ ታሕታይ፣ ላዕላይ፣ ዓሬታይ ተበጊሱ ንሃበሮ ጸሊም ብዝሓጸረ መንገዲ ኣቋራጭ ማለት እዩ ክስራሓሉ ዝኽእል። እዚ ብሰራዊትን ብህዝብን ዝተሰነየ ሓድሽ መንገዲ ዝተሰርሐ ኣሎ። ጽቡቕ ውጽኢት ከኣ ርኢናሉ። ሃበሮ ጻዕዳ ናብ መዝረት ዝኸይድ ናይ ኣስታት 18 ኪሎ ሜትር ንውሓት ዘለዎ ኣዝዩ ተኣፋፊ ኣጻድፍ ጎቦ ገለ ዝዓብለሎ ስለ ዝኾነ፣ ቅድሚ ሕጂ እውን ብዙሕ ኣሰካፊ ስለ ዝነበረ፣ ምስቲ ኣብኡ ዘሎ ሰራዊትን ህዝብን ብምውሃድ መጠናዊ ዝኾነ ምንቅስቓስ ፍታሕ ንኽግበረሉ ዝኽእል መገዲ፣ ዘድሊ ጽገናታትን ምትዕርራያትን ተገይሩ። ህዝቢ ስሉጥ ኣገልግሎት መጓዓዝያ ንኽረክብ ብዝካየድ ዘሎ ጻዕሪ እውን፣ ዝበዝሓ ንኡስ ዞባታት ተጠቀምቲ ኣገልግሎት መጓዓዝያ ሓራት ኮይነን ምህላወን ጠቒሱ ድማ፣ ህዝቢ ኣብ ምክትታልን ምጽጋንን ናይቲ ጽርግያታት ንዝገብሮ ዘሎ ኣበርክቶ ሞጊሱ። ስለ ዝኾነ፣ ሓራት ካብ ከረን ተበጊሳ ነስማጥ፣ ሓራት ካብ ከረን ተበጊሳ ንሃበሮ፣ ሓራት ካብ ከረን ተበጊሳ ንገለብ ከማን ይመላለሳ ኣለዋ። ኣብ መጻኢ ክትግበር ንዝተታሕዘ መደባት ብዝምልከት ድማ ኣቶ ሃይለ ምስ ኩባንያ ህንጻ ሰገን ብምውህሃድ ካብ ዋስ ደንባ ንደቂ ዓንዱ፣ ካብ ሓሊብ መንተል ድማ ንእንደርባን ቬሎን ዝወስድ ጽርግያታት ንምስራሕ፣ ከምኡውን ናብ ገዳም ጻዕዳ ኣምባ ዝወስድ መገዲ ንምሕጻር መደብ ከም ዘሎ ኣፍሊጡ። ብዘይካዚ እውን ኣብ ንኡስ ዞባታት ሓመልማሎ፣ ዓተክሌዛንን ኣስማጥን ተመሳሳሊ መደባት ከም ዝትግበር ኣነጺሩ። ኣብ መወዳእታ ኣቶ ሃይለ፣ ድሕነት ቢንቶታት ንምርግጋጽ፣ ህዝቢ ማይ ኩዖታት ናይ ምፍዋስ መደባት ብቐጻሊ ከካይድ ኣዘኻኺሩ። ኣብ ንኡስ ዞባ ሃበሮ ምጥቃም ሽጋራን ትምባኾን ኣብ ህዝባዊ ቦታታት ንምውጋድ ካብ መጀመርያ ወርሒ ነሓሰ ንወርሒ ዝቐጸለ ጎስጓስ ተኻይዱ። ኣብዚ ብሚኒስትሪ ጥዕና ተማእኪሉ ኣብ ሸሞንተ ምምሕዳራት ከባቢ ማለት ሃበሮ ጸሊም፣ ሃበሮ ጻዕዳ፣ መዝረት ኣፍዓዩን ዓሪታይን፣ ቃርዖበል፣ ገለትን ፍልፍለን ዝተኻየደ ኣኼባታት ልዕሊ 51,000 ህዝቢ ተሳቲፎም። ቀንዲ ዕላማ ናይዚ ሳዕቤናት ምትካኽ ሽጋራን ተጠቃምነት ትምባኾን ኣብ ሕብረተሰብ ብምግላጽ ዝግታ ኩነታቱ ንምፍጣር ምዃኑ ተሓቢሮም። ሓላፊ ማእከላት ጥዕና ንኡስ ዞባ ሃበሮ ነርስ ፊልሞን ጎይቶም፣ ምትካኽ ሽጋራ ኣብ ህዝባዊ ቦታታትን ትካላትን ክውገድ ብደረጃ ሃገር ክስለሓሉ ምጽንሑ ብምግላጽ፣ ብፍላይ ነቶም ዘየትክኹ ወገናት ናይ ጥዕና መሰሎም ንምሕላው ኣዝዩ ሓጋዚ ከም ዝኾነ ኣረዲኦም። ወጺኡ ዘሎ ኣዋጅ ተግባራዊ ክኸውን ምእንቲ ንቕሓትን ሕልና ነቶም ቀዳሞት ረቋሒታት ምዃኖም፣ ኪንኡ ግን ሕጊ ከም ዘሎ ዘነጸረ ነርስ ፊልሞን፣ ሕብረተሰብ ኣብ ዝካየድ ጎስጓስ እጃሙ ክብ ከብል ጸዊዑ። ሓላፊ ምምሕዳርን ፋይናንስን ንኡስ ዞባ ሃበሮ ኣቶ ግርማጽዮን ከሰተ ብወገኑ፣ ንትግባረ ናይቲ ኣዋጅ እትሰርሕ ኮሚቴ ዕቱብ ክትትል ክትገብር፣ ዜጋታት ድማ ሓላፍነት ክወስዱ ተላብዮም። ነበርቲ ብወገኖም፣ መንግስቲ ኩሉ መዳያዊ ሳዕቤናት ወልፊ ትምባኾን ሽጋራን ኣጽኒዑ ንዘውጽኦ ኣዋጅ ንምትግባር ኣበርቲዖም ከም ዝሰርሑ ኣረጋጊጾም። ዓንበርበብ ሸር ካምፓኒ ሕጋዊ ወኪል ናይ ሰለስተ ጃፓናውያን ኩባንያታት መፍረ መካይን ኣብ ኤርትራ እዩ። እዚ ኩባንያ እዚ ንምምዕባል ሞያዊ ዓቕሚ ኣባላት ካብ ቀዳምነታቱ ብምስራዕ ወፍሪ ክገብረሉ ጸኒሑን ኣሎን። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርበልና እዩ። ኣብ ኤርትራ ሕጋዊ ወኪል ጃፓናውያን ኩባንያታት መፍረ መካይን ቶዮታ፣ ኮማሱን ያማሃን ዝኾነ ዓንበርበብ ሼር ካምፓኒ ሞያዊ ዓቕሚ ኣባላቱ ብምዕባይ ዘዕግብ ኣገልግሎት ንምሃብ ይሰርሕ ከም ዘሎ ገሊጹ። ኣካያዲ ስራሕ እቲ ኩባንያ ኣቶ ግርማይ ኣብርሀ ምስ ኤሪና ኣብ ዘካየዶ ቃለ መሕትት፣ ካብ 1997 ኣትሒዞም ብካሪክለም ናይ ዝውክልወን ትካላት ዘሰልጥን ማእከል ብምድኳን ኣብ ምሕደራ ዓቕሚ ሰብ፣ መቀያየሪ ኣቑሑ፣ ቤት ዕዮ፣ ከምኡ እውን ቴክኒካዊ መዳይ ኣተኪሩ ስልጠናታት ክህብ ምጽንሑ ሓቢሩ። ነቲ በጺሐንኦ ዘለዋ ደረጃ ዝዳረግ ዓቕሚ ሰብ ክህልወና ኣለዎ። ስለዚ ንሕና ኣብ 1997 ዓመተ ምህረት ሓደ መሰልጠኒ ማእከል ደኲና። እዚ መሰልጠኒ ማእከል እዚ ብካሪኩሉም ናይተን ንውክለን ኩባንያታት ዝዓጠቐ እዩ። በዚ መሰረት ኣብዚ መሰልጠኒ ማእከል እዚ ኣርባዕተ ስልጠናታት፣ ኣርባዕተ ዓይነት ስልጠናታት ነካይድ። ሓደ ምሕደራ ወይ ድማ ምክያድ ስራሕ እዩ። ካልእ ቴክኒክ እዩ። ሳልሳይ ናይ ምሕደራ ቤት ዕዮ፣ ራብዓይ ከኣ ምሕደራ ናይ መቀያየሪ ኣቑሑት እዩ። እቲ ትካል ክምዕብል እንተ ደኣ ኮይኑ ናይ ግድን እቲ ሰራሕተኛ ክልወጥ ክኽእል ኣለዎ፣ ክምዕብል ክኽእል ኣለዎ፣ ምስ ግዜ ክኸይድ ኣለዎ። ስለዚ እምንቶ ኣለና። ትካልና ክነማዕብል እንተ ደኣ ኮይንና ቅድም ነቲ ሰብ ክነማዕብል ኣለና ኢና ንብል። ካልኣይ እዘን ሕጂ ዝፈርያ ዘለዋ ተሽከርከርቲ ኣዝየን ኮምፒውተራይዝድ እየን፣ ዝተወሳሰባ እየን። ቀጻሊ ከኣ ለውጢ ናታተን ዘሎ። ስለዚ ነዚ ለውጢ እዚ ምስዚ ለውጢ እዚ ዝኸይድ ዓቕሚ ሰብ ክህልወና ኣለዎ። ስለዚ እቲ ስልጠና ናይ ቴክኒሽያናት ግድነት ይገብሮ ማለት እዩ። ሳልሳይ ምኽንያት ናህና እዘን ኣብዚ ሃገር ዘለዋ ተሽከርከርቲ ነዊሕ ዕድመ ክህልወን ግቡእ ኣገልግሎት ክህባ እንተ ደኣ ኮይነን ካብ ትካል ወጻኢ እውን ስልጠና ነካይድ ኢና። ምኽንያቱ ነቲ ረኺብናዮ ዘለና ናይ ቴክኖሎጂ ናይ ተሽከርከርቲ ቴክኖሎጂ ብቲ ሕብረተሰብ ምትሕልላፍ ከኣ ሓደ ከም ዕላማ ሒዝና ንሰርሓሉ ኢና። ስለዚ እዚ መስል እቲ ስልጠና ኣብ ዓንበርበብ ሼር ካምፓኒ ዝካየድ ዘሎ። ከም ውጽኢት ናይዚ ኣብ መላእ ዓለም ተቐባልነት ዘለዎ ወረቐት ምስክር ዝሓዙን ዘመናውያን ተሽከርከርቲ ናይ ምጽጋን ብቕዓት ዘማዕበሉ ሞያውያን ብምፍራይ ጽፉፍን ስሉጥን ኣገልግሎት ንምሃብ ዘኽእል ዓቕምን ፍልጠትን ተጠርዩ ከም ዘሎ ገሊጹ። ስልጠና ካበይ ኢና ንጅምር? ካብ ሓለፍቲ ኢና ንጅምር። ሓለፍቲ ነቲ ስራሕ ብግቡእ ክመርሕዎም እንተ ደኣ ኮይኖም ቀጻሊ ዝኾነ ስልጠናታት ንገብረሎም። እቲ ካልኣይ ቴክኒካዊ ስልጠና እዩ። ሕጂ ቴክኒካዊ ስልጠና ኣብ ሰለስተ ኢና ክንከፍሎ። ሓደ ናይ ቶዮታ ቴክኒሽያናት ዝስልጥንዎ እዩ፣ ናይ ሓፈሻዊ ጽገና፣ ካልኣይ ናይ ባርላሜራን ቀለምን፣ ሳልሳይ ከኣ ናይ ያማሃ። ሕጂ ሕጂ እቲ ናይ ቶዮታ ዝስልጥንዎ ስልጠና እንታይ እዩ? ኣርባዕተ ደረጃታት እዩ ዘሎ። ካብ ኖርማል፣ ካብ ቀዳማይ ደረጃ ጀሚሩ ስጋዕ ራብዓይ ደረጃ። እቲ ቀዳማይ ደረጃ ቶዮታ ቴክኒሻን ይበሃል። እቲ ዝለዓለ ደረጃ ከዓ ዲያግኖስ ማስተር ቴክኒሻን። ነዚ ይካየደሎም ማለት እዩ። ብዘይብኡ ከዓ ናይ ባትላሜራን ናይ ቀለምን እውን ሰለስተ ደረጃታት ኣሎ። ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ፣ ካልእ እውን ናይ ያማሃ መሰረታዊ ኣሎ። ስለዚ ንቴክኒክ ዝምልከት ሓፈሻውን ምዕቡል ዝኾነን እቲ ትምህርቲ እውን ካብ ቶዮታ ጃፓን እዩ ዝመጽእ፣ እቲ መርመራ ካብኡ እዩ ዝመጽእ፣ እቲ ሰርቲፊኬት ካብኡ እዩ ዝመጽእ። ስለዚ ነዚ ዝምልከት እውን ስልጠናታት ንገብር ማለት እዩ። ንዝተበጽሐ ቴክኖሎጂ ናብ ትካላት መንግስትን ኩባንያታትን ንምትሕልላፍ እውን ንመምሃራን ኮሌጃት፣ ቴክኒሽያናት፣ መራሕቲ መካይንን ገፈፍቲ ዓሳን ስልጠናታት ከም እተዋህበን ውጽኢታዊ ኮይኑ ከም ዝረኸብዎን ኣቶ ግርማይ ኣብሪሁ። ብሓለፍቲ ኹን በቶም ቴክኒሽያናት እዚ ምክያድና ዓቢ ለውጥታት ረኺብና ማለት እዩ። ካልእ እቲ ተበጺሑ ዘሎ ቴክኖሎጂ ኣብቲ ሕብረተሰብና ከም ነተሓላልፎ ክስታይ ጌርና። እቲ ስልጠና ከዓ እቲ ጽቡቕ ኣብ መንእሰያት ዘተኮረ ከማኹም ስለ ዝኾነ ሃገር ረቢሑ ኣሎ ክንብል ንኽእል። ስለዚ ኣዝዩና ከሲብናሉ ኢና። ብዘይካዚ ምስ ሚኒስትሪ ዜና ብምትሕብባር ስናር ዘርእስቱ ኣብ ድሕነትን ኣጠቓቕማን ተሽከርከርቲ ዘተኮረ ክልተ ሰሙናዊ መደብ ካብ ወርሒ መስከረም 2018 ብመንገዲ ኣገልግሎት ቴሌቪዥን ኤርትራ ንፈነወ ከም ዘብቅዐ ኣረዲኡ። ኣብ ሃገርና ካብ ዘለዋ መካይን እተን 65 ሚእታዊት ስርሓት ኩባንያ ቶዮታ ምዃነን ዝሓበረ ሓላፊ ክፍሊ መቀያየሪ ኣቑሑ ኣቶ ሰሎሙን ነጋሽ ብወገኑ፣ ነዚ ኣብ ግምት ብምእታው ትካሎም ዝተፈላለየ መቀያየሪ ኣቑሑ ብቐጻሊ ከም ዘእቱ ገሊጹ። ኣብ ኤርትራ ዘለዋ መካይን ኣስታት 65 ፐርሰንት ቶዮታ ስለ ዝኾና፣ ናይዚ ብዝሒ ግምት ብምእታው ከኣኒ ክብደት ከም ዘሎ ርዱእ እዩ። ነቲ ንገብሮ ንሕና ናይ ቶዮታ ጠለባት 65 ፐርሰንት ካብ 70ታት ኣትሒዘን ስጋብ ሕጂ ዘለዋ መካይን፣ ኒው ሞዴልስ ዘለዋ መካይን ዘጠቓለለ እዩ ማለት እዩ። መንእሰያት ኣባላት ድማ ናብቲ ትካል ክምደቡ ከለዉ ፍልጠቶም ኣብ ክልሰ ሓሳብ ዘተኮረ ምንባሩ ብምጥቃስ፣ ድሕሪ ዝወሰድዎ ብግብሪ ዝተሰነየ ስልጠናታት ግን ኣብ ብቕዓቶም ዓቢ ለውጢ ከም ዘምጽኡ ኣብሪሁም። ኣብዚ መጽአ ከም ተራ ሰራሕተኛ ቴክኒሻን ኮይነ ጀሚረ። በቲ ኣብዚ ዓንበርበብ ዝወሰዶ ዝነበርኩ ስልጠናታት ደረጃ እንዳወሰኸ ድማ ኣብዚ ሕጂ ዘለኹዎ ደረጃ በጺሐ ይርከብ። ዝወሰድክዎም ስልጠናታት መጀመርያ ኣብ ዝመጸኽሉ ቶዮታ ቴክኒሻን ኢልካ ትጅምር። ቶዮታ ቴክኒሻን በጺሐ፣ ብኡ ገለ ግዜ ምስ ሰራሕኻ ምስ ማዕበልካ እውን ምስ ትምህርቲ ቀጻሊ ስለ ዝኾነ ፕሮ ቴክኒሻን ተማሂርና እቲ ደረጃ ወሲኸ ማለት ናብ ፕሮ ቴክኒሻን፣ ሕጂ እውን ኣብ ሳልሳይ ደረጃ ኣብቲ ዲያግኖሲስ ቴክኒሻን ዝበሃል ደረጃ በጺሐ ኣለኹ ማለት እዩ። ኣብ ንኡስ ዞባ ሓልሓል ከም ውጽኢት ዝካየድ ጥዕናዊ ኣስተምህሮታት ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ እናዓበየ ከም ዝመጸ ኣብ ዝተኻየደ ገምጋማዊ ርክባት ተገሊጹ። ኣብቲ ካብ 7 ክሳብ 10 መስከረም ናብ ትካላት ጥዕና እናተንቀሳቐስካ ዝተገብረ ገምጋም፣ ዝተዋደደ መጸበይ ነፍሰ ጾራት እውን ዓብዪ ኣስተዋጽኦ ከም ዝነበሮ ዝጠቐሱ ሞያውያን፣ ኣብ 2022 ካብ 527 ዘይሓልፍ ዝነበረ ቁጽሪ ኣብ መጸበይ ነፍሰ ጾራት ዝሓርሳ ኣዴታት፣ ኣብ ቀዳሞት ሽዱሽተ ኣዋርሕ ናይ 2023 ጥራይ 497 ከም ዝበጽሐ ኣነጺሮም። ሓላፊ ቤት ጽሕፈት ጥዕና ናይቲ ንኡስ ዞባ ነርስ ሳልሕ ኣቡበከር ኣብ ዘቕረቦ ጸብጻብ፣ ኣብ ትካላት ጥዕና እናተመላለሱ ዝሕከሙን ኩነታት ጥዕኖም ዝፈልጡን ወገናት እውን ቁጽሮም እናበረኸ ከም ዝመጸ ብምሕባር፣ ቁጽሪ ወለንታዊ መርመራ ዝገበሩ ካብ 770 ናብ 1728 ምድያቡ መርኣያ ሰሪጹ ዘሎ ንቕሓት ከም ዝኾነ ገሊጹ። ጥዕና ህዝቢ ንምውሓስ ኣብ ትካላት ጥዕናን ካብ ትካላት ጥዕና ወጻእን ሓያሎ መደባት ከም ተተግበሩ ክበርህ እንከሎ፣ ኣብ ተመሓላለፍትን ዘይተመሓላለፍትን ሕማማት ዝተኻየደ ጎስጓሳት፣ ዳህሳስ ሕዱራት ሕማማት ሽኮርን ጸቕጢ ደምን፣ ጽሬት ኣከባብን ምስራሕ ዓይኒ ምድርን ከምኡውን ምክልኻል ሕማም ዓሶ ካብቶም ቀንዲ ምዃኖም በሪሆም። ኣብ ማእከል ጥዕና ሓልሓል ኣምቡላንስ ዘይምህላዋ፣ ኣብ መደበር ጥዕና መለብሶ ዘሎ ዋሕዲ ትሕተ ቅርጺ ከምኡውን ዋሕዲ ሞያውያን ካብቲ ቆላሕታ ዘድልዮ ብድሆታት ከም ዝኾኑ እውን ተሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። ፕሬዚደንት ቭላድሚር ፑቲን ሩስያ ኣብ ኲናት ዩክሬን እትጥቀመሎም ዕሱባት ንምቑጻር ትሰርሕ ኣላ ንዝብል ብማዕከናት ዜና ምዕራብ ዝተጋወሐ ዜና፣ ሃገሩ እኹል ሰራዊትን ኣጽዋርን ከም እትውንን ብምርግጋጽ፣ ኣብ ኲናት ዩክሬን ዝኾነ ግዳማዊ ወተሃደራዊ ደገፍ ከም ዘየድልያ ኣነጺሮም። ፕሬዚደንት ፑቲን ነዚ ዝሓበረ ትማሊ 15 መስከረም ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ከተማ ሶቺ ድሕሪ ዘካየዶ ዘተ ኣብ ዝሃቦ ጋዜጣዊ መግለጺ እዩ። ኣብዚ ዓመት እዚ ጥራይ ልዕሊ 300,000 ወለንታውያን ዜጋታት ኣብ ሃገራዊ ሰራዊት ከም ዝኣተዉ ዝጠቐሰ ፕሬዚደንት ፑቲን፣ እዚ መንፈስ ሓርበኝነት ሩስያውያን ንሃገሮም ዘለዎም ፍቕሪ ዘነጽር ምዃኑ ኣስሚሩ ኣሎ። ፕሬዚደንት ሉካሼንኮ ብወገኑ፣ ኣሜሪካን ገለ መሻርክቲ ኣባላት ኔቶን ኣብ ኲናት ዩክሬን ዝስለፉ ዕሱባት ክኸትባን ክልእኻን ምጽንሐን ብምጥቃስ፣ እቲ ዝቐረበ ክሲ ኣብ ሩስያ ከም ዘይሰርሕ ኣነጺሩ። ሩስያ ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ንኲናት ዩክሬን ካብ ምንዋሕን ሳዕቤናቱ ካብ ምግዳድን ሓሊፉ ዘምጽኦ ፋይዳ ከም ዘየለ እያ ክትገልጽ ጸኒሓ። ኣብ ሞሮኮ ናብ 9 መስከረም ኣብ ዘውግሐ ለይቲ ብዘጋጠመን ህይወት ኣስታት 3,000 ሰባት ዝቐዘፈን ሓደጋ ምንቅጥቃጥ ምድሪ፣ ጽላት ቱሪዝም ናይታ ሃገር ብኸቢድ ከም ተሃስየ ተገሊጹ። በቲ ልዕሊ 5,000 ሰባት ዘቑሰለ ባህርያዊ ሓደጋ፣ ማእከል ቱሪዝማዊ ስሕበት ሞሮኮ ዝኾነት ከተማ ማራኬሽ እንትርፎ ከፊላዊ ንዋታዊ ዕንወት ካልእ ክሳራ ከም ዘየጋጠማ እኳ እንተተገልጸ፣ ቁጽሪ ናብታ ከተማ ዝገሹ በጻሕቲ ግን ከም ዘንቆልቆለ ኣነጺሮም። በቲ ምንቅጥቃጥ መሬት ጥንታዊ ህንጻታት ናይታ ከተማ ከም ዝዓነወ ዝተጋውሐ ሓበሬታ ካብ ሓቂ ዝረሓቐ ምዃኑ ዝጠቐሰ ምምሕዳር ናይታ ከተማ፣ በጻሕቲ ንምእንጋድ ድልውቲ ከም ዘላ ኣፍሊጡ። ጽላት ቱሪዝም ኣብ 2019 ካብ ጅምላ ሃገራዊ እቶት ሞሮኮ ልዕሊ 7 ሚእታዊት ዝሽፍን ምንባሩ እዩ ዝሕበር። ኣብ ቀዳማይ ርብዒ 2023 ልዕሊ 2.9 ሚልዮን ወጻእተኛታት ከተማ ማራኬሽ ከም ዝበጽሑ ጸብጻባት ቱሪዝም ናይታ ሃገር ሓቢሮም። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ኣብ ኲባ ሃቫና ትማልን ሎምን ኣብ ዝቃናዕ ዘሎ ዋዕላ ጉጅለ 77 ቻይናን ዓለም ለኻዊ ፍትሕን ማዕርነትን ንምርግጋጽ ኣባል ሃገራት ክጽዕታ ጻውዒት ኣቕሪቦም። ከም ሕቡራት ሃገራት፣ ባይቶ ጸጥታ፣ ዓለማዊ ማዕከን ገንዘብን ካልኦት ንዓለማዊ ስርዓት ዘመሓድሩ ኣካላትን መብዛሕተን ኣባል ሃገራት ናይቲ ውድብ ብመግዛእታዊ ምሕደራ ተቖሪነን ኣብ ዝነበራሉ እዋን ብምምስራተን ንመሰለን ረብሓታትን ህዝበን ክውክላ ከም ዘይከኣላ ዘዘኻኸረ ሚስተር ጉተረሽ፣ ኣብዚ እዋን እዚ ብዙሕ ቁጠባዊ ዓለማዊ ስርዓት ብምንጋስ ንኹሉ ብማዕረ ዘርብሕ ኣካላት ንምቋም ጻዕረን ከሐይላ ጸዊዑ። ኣባል ሃገራት ኣብ ዝሓለፈ 10 ዓመታት ኣማኢት ሚልዮናት ህዝበን ካብ ድኽነት ከናግፋ እኳ እንተበቕዓ፣ ኣብዚ እዋን እዚ ብዝምዝገብ ዘሎ ድኽነትን ጥሜትን፣ ምንሃር ዋጋታት፣ ምውሳኽ ዕዳን ክሊማዊ ነውጺ ዝጠንቁ ዕንወትን ካልእ ማእለያ ኣልቦ ብድሆን፣ እዘን ሃገራት ንዘመዝገቦ ዓወታት ንድሕሪት ከይመልሶ ኣባል ሃገራት ምትሕብባረንን ጻዕረንን ከሐይላ መኺሮም። እቲ ዋዕላ ሒዝዎ ዘሎ ቴማ፣ ህሉው ብድሆታት ምዕባለን ተራ ሳይንስ ቴክኖሎጂን ምህዞን ኣብ ምርግጋጽ ሓድነትን ምርግጋጽ ዘላቒ ዓለማዊ ምዕባለን መሪሕ ተራ ክጻወት ከም ዝኽእል ዝጠቐሰ ሚስተር ጉተረሽ፣ ጉጅለ 77 ቻይናን ኣብዚ መዳይ እዚ መሪሕ ተራ ክጻወታ ጸዊዑ ኣሎ። ጉጅለ 77 ቻይናን ኣብ ምምዕባል ብዝርከባ ኣባል ሃገራት ውድብ ሕቡራት ሃገራትን ቻይናን ዝቖመኦ ክኸውን እንከሎ፣ ብቐንዱ ማዕርነትን ልኡላውነትን ሃገራት ክኽበርን ቁጠባዊ ሓርነት ክረጋገጽን ቻርተርን መሰረታዊ መትከላትን ውድብ ሕቡራት ሃገራት ብምልኡነት ክትግበርን ዝጽዕት፣ ካብ ግዜ ናብ ግዜ ኣገዳስነቱ ኣብ ኣህጉራዊ መድረኻት እናዛየደ ዝመጽእ ዘሎ ምትእኽኻብ እዩ። ሩስያን ሰሜን ኮርያን ወተሃደራዊ ምትሕብባረን ንምምዕባል ዝበጽሖ ስምምዕ ንደቡብ ኮርያን ኣሜሪካን ሻቕሮት ከም ዝፈጠረለን ተቓሊሖም። እዚ ዝተሓበረ፣ ደቡብ ኮርያን ኣሜሪካን ነቲ ኣብ መንጎ ሩስያን ሰሜን ኮርያን ዝተገብረ ምርድዳእ ባይቶ ጸጥታ ኣብ ልዕሊ ሰሜን ኮርያ ኣጽኒዕዎ ንዘሎ እገዳ ዝጥሕስ ምስ ዝኸውን ኣድላይ ስጉምቲ ከም ዝወስዳ ኣብ ዘጠንቀቓሉ እዋን እዩ። እተን ሃገራት ነዚ ዝገለጻ ትማሊ 15 መስከረም ኣብ ሶል ደቡብ ኮርያ ኣብ ዘካየዶ ብቐንዱ ጸጥታዊ ስግኣት ሰሜን ኮርያ ንምምካት ኣብ ዘኽእል ስትራተጂ ዘተኮረ ርክብ ላዕለዎት ሰብ መዚ እዩ። እዚ ከምዚ ኢሉ እንከሎ፣ ካብ 12 መስከረም ጀሚሩ ኣብ ሩስያ ምብጻሕ ዝፍጽም ዘሎ ፕሬዚደንት ሰሜን ኮርያ ኪም ጆንግ ኡን፣ ሎሚ 16 መስከረም ልዕሊ ፍጥነት ድምጺ ዝጓዓዝ ሚሳይላት ዘፍሪ ትካል ከም ተዓዘበ ተጋዊሑ። ፕሬዚደንት ኪም ብሚኒስተር ምክልኻል ሩስያ ሰርጌ ሾይጉ ተሰንዩ ኣብ ዘካየዶ ዑደት፣ ኒኩለሳዊ ኣጽዋር ናይ ምስካም ዓቕሚ ዘለዎን ዘመናውያን ደብደብቲ ነፈርትን ካልኦት ነፈርቲ ኲናትን ከም ተዓዘበ ኸኣ ማዕከናት ዜና ሩስያ ሓቢረን። ፕሬዚደንት ኪም ጆንግ ኡን ብ13 መስከረም ምስ ፕሬዚደንት ሩስያ ቭላድሚር ፑቲን ኣብ ዝገበሮ ርክብ፣ ክልቲኣተን ሃገራት ኣብ ወተሃደራውን ጸጥታውን መዳይ ክተሓባበራ ኣብ ምርድዳእ ከም ዝበጽሑ ዝዝከር እዩ። ሰሜን ኮርያ ብወተሃደራዊ መዳይ እተገልግል ሳተላይት ናብ ዙርያ ምድሪ ንምልኣኽ ዘካየደቶ ክልተ ፈተነ ከም ዝፈሸለ ዝጠቕሱ ጸብጻባት፣ ደገፍ ሩስያ ኣብዚ መዳይ እዚ ከም ዘገድሳ የረድኡ። ህዝባዊት ሪፓብሊክ ቻይናን ዛምቢያን ኣብ ዝተፈላለየ ጽላታት ዘለወን ዝምድና ንምድልዳል ዘኽእል ሓያሎ ስምምዓት ከቲመን። ኣብ ህዝባዊት ሪፓብሊክ ቻይና ዑደት ዝፍጽም ዘሎ ፕሬዚደንት ዛምቢያ ሃካይንዴ ሃቺሌማ ትማሊ 15 መስከረም ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ እዩ ኣብቲ ክልተኣውን ቁጠባውን ዲፕሎማስያውን ሽርክነት ዘደንፍዕ ስምምዓት በጺሖም። እቲ ስምምዓት ንግድ፣ ቱሪዝም፣ ትምህርቲ፣ ስነ ፍልጠትን ቴክኖሎጂን ከምኡውን ትሕተ ቅርጺ ዝርከቦ ጽላታት ከም ዘጠቓልል ተቓሊሖም። ህዝባዊት ሪፓብሊክ ቻይናን ዛምቢያን ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ክልቲኣቶም መራሕቲ ካብ ዝተሰማምዑሉ ምዃኑ እውን ተገሊጹ። ቁጠባውን ዲፕሎማስያውን ዝምድናታት ህዝባዊት ሪፓብሊክ ቻይናን ሃገራት ኣፍሪቃን ጽቡቕ ገስጋስ የርኢ ከም ዘሎ እዮም ጸብጻባት ዝሕብሩ። ኣብዚ ቅንያት እዚ ኣብ ኣልጀርያ ብዝተኸስተ ባርዕ መሮር ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። ኣሃዱታት መጥፋእቲ ሓዊ ነቲ ኣብ ዞባታት ቤጃዩን ቲዚ ኦዙን ተኸሲቱ ዘሎ ባርዕ መሮር ኣብ ትሕቲ ቁጽጽር ንምእታው ጻዕሪ የካይዱ እኳ እንተለዉ፣ ኣብቲ ከባቢ ዘሎ ደረቕን ብርቱዕ ንፋስን ነቲ መስርሕ ኣጸንኪርዎ ከም ዘሎ ኣረዲኦም። ኣብዚ ወቕቲ እዚ ኣብ ሰሜናዊ ኣልጀርያ ክሳብ 48 ዲግሪ ሴንቲግሬድ ዝበጽሕ ዋዒ ተመዝጊቡ ከም ዘሎ ዝጠቐሱ ጸብጻባት፣ እቲ ሕማቕ ኩነታት ኣየር ነቲ ባርዕ ካብ ቁጽጽር ወጻኢ ከይገብሮ ከኣ ስግኣቶም ይገልጹ። ኣብ ዝሓለፈ ወርሒ ሓምለ ኣብ ኣልጀርያ ብዝተኸስተ ተመሳሳሊ ሓደጋ 34 ሰባት ከም ዝሞቱ ናይ ሽዑ ጸብጻባት የነጽሩ። ክቡራትን ክቡራንን፣ ንሎሚ ቀዳም 16 መስከረም ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ካልኣይ ደረጃ ጽርግያ ማሕበራዊ ቁጠባዊ ህይወት ህዝቢ መስተርሆት ከም ዝፈጠሩ ተሓቢሩ። ኣብ ንኡስ ዞባ ሃበሮ ምጥቃም ሽጋራን ትምባኾን ኣብ ህዝባዊ ቦታታት ንምውጋዱ ጎስጓስ ተኻይዱ። ዓምበርበብ ሸር ካምፓኒ ምምዕባል ሞያዊ ዓቕሚ ኣባላቱ ካብ ቀዳምነታቱ ምዃኑ ገሊጹ። ፕሬዚደንት ፑቲን ሃገሩ ናይ ዝኾነ ወገን ወተሃደራዊ ደገፍ ከም ዘየድሊ ኣፍሊጡ። ኣብ ሞሮኮ ብዘጋጠመ ሓደጋ ምንቅጥቃጥ ምድሪ ጽላት ቱሪዝም ናይታ ሃገር ብኸቢድ ከም ተሃስየ ተገሊጹ። ዋና ጸሓፊ ውድብ ሕቡራት ሃገራት ዓለም ለኻዊ ፍትሕን ማዕርነትን ንምርግጋጽ ጉጅለ 77 ቻይናን ክጽዕት ጸዊዑ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።